ዕርቃነይ ዩኒቨርሲቲ ድሕሪ ምዝዛመይ ስራሕ ስለ ዘይረኸብኩ ብበዝሒ ምስ መሓዙተይ ናይ ምውፃእ ልምዲ የጥርየ። መሓዙተይ ብዛዕባ ኣዕሩኽተን ከዕልላ እንተለዋ ዝሽቑረሮ ዝስምዐኒ ባዶነት ደረት የብሉን። በቃ ነቲ ቦኽሪ ኣፍቃሪየይ ንኣስታት 3 ዓመት ብውሕሉል ቃላት ከም ዘይፈርስ ገይሩ ዝነደቆ ኳና ልበይ ሓደሽደሽ ከየብልኦ ከም ሕሱም የሽቑርረኒ። እምበኣርከስ ሕሱም ቅንእን ዓርኪ ናይ ምሓዝ መዓልታዊ ድፍኢት መሓዙተይን ኣብ ነግፈረግ ዝሸመመኒ ግዘ ውሑድ ኣይኮነን። ናይ እዮበይ ደሃይ ከይፈለጥኩ ኖኖ ኣይውዕሎን እየ። ብኸምዚ ምስ ገዛእ ርእሰይ ሰላም ካብ ዝስእን ነዊሕ ኮይኑኒ እዩ። መሓዙተይ ሕልፍ ሓሊፍወን ምስ ኣዕሩኽተን ዝፈጸምኦ ናይ ዓራት ቅልስ ክነግራን እንተለዋ እሞ በቃ ነተን ምስ እዮባ ዘሕለፍክወን ምቁራት ዓመታት ኣብ ሓሳበይ የእትወን። ንራኸብ ዶ ንኸውን? መልሲ ዘይብሉ ሕቶ። ስለምንታይ ግን እዚ ፈተነ ብዝብል ንደት ኣብ መስትያት ምስ ምስለይ ፍረ ዘይብሉ ቃል ምልልስ ይጽመድ። ምስ እዮብ ሌላና ኣብ ጅማ ዩኒቨርሲቲ እዩ። ደስ ዝብል ቁመናን ፍረ ገጽ ዝውንን መንእሰይ። ዕላሉ፣ ሰሓቁ፣ ቁም ነገሩ፣ ኣኽብሮቱን ትሕትንኡን ብኣንጻሩ ብሓጺሩ ሙሉእ ገይሩ እዩ ዓዲልዎ። መጀመርታ ሌላና ኣብ ላይብረሪ እዩ ነይሩ። ኣብ ጎነይ ከፍ ንኽብል ፍቓድ ካብ ምሕታቱ እዩ ተመስጦይ ሰሪቕዎ። ብደስ ዝብል ናይ ፍቕርና ዓመት ክልቴና ንበይንና ኣብ ሆቴል ክነዕልሎ ንዝቐረበለይ ዕድመ ኣይነጸግክዎን። ደስ ዝብል ምሸት ድሕሪ ምምሳይና ንእዮበይ ኣብዛ ምሸት እዚኣ ክብረ ንጽህናይ ኣረኪበዮ። ብድሕሪ እዚ ን2 ዓመት መመላእታ ብሕጉስ ፍቕሪ ድሕሪ ምዛርና ናይ ዩኒቨርሲቲ ትምህርትና ድሕሪ ምዝዛም ነናብ ስድራና ንምለሰሉ ግዜ ኣኺሉ። ኣነ ናብ ኣዲስ፣ እዮብ ድማ ናብ ደሴ። እቲ ዝገርም ኣብ ናይ መወዳእታ መዓልቲ ምፍናው ከይተራኸብና ብምፍልላይና እዩ። ከፋንዎ ኢለ ናብ መደቀሲኡ ምስ ከድኩ እታ ንሱ ዝኸደላ ኣውቶቡስ ስለ ዝተበገሰት ሃንደበት ከም ዝኸደ ምስ ነገሩኒ ርእሰይ እዩ ዜሩኒ። እሞ ዝኾነ መልእኽቲ ኣይገደፈን? ኣይገደፈን፣ ድንጽው ኢሉኒ። መቸም ኣነ ዝብገሰሉ ሰዓት እውን ስለ ዝኣኸለ ቴሌፎን ናይ ገዝኡ ወይ ኣድራሽኡ ከይሓዝኩ ብምፍልላይና ብዝያዳ ከተሓሳስበኒ ጀሚሩ። ናይ ኣዲስ ኣበባ ኣውቶቡስ ኣማራጺ ስለ ዝነበረኒ ዝመጸለይ ሓሳብ ካብ ኦፊስ ከይደ ኣድረስ ክሓቶም። ኣድረስ ናይ ገዛ ረኺበ፣ ቴሌፎን ግን ከም ዘይብሎም ርእሰ መምሕር ሓቢሮምኒ። መቸም ፍርቂ ጎነይ ትንፋስ ትሕብ ኣድረስ ሒዘ ንኣዲስ ኣበባ ተበገስኩ። ኣብ መልክዕ ዝወጸኒ የብለይን ኢለ እኳ እንተዘይደፈርኩ፣ ግና ናብ ቅርጺ እንቋቑሖ ዝበለት ምጭውቲ ገጽ ኣለትኒ። ከደራይ ሕብሪ ዝውንን ኮይነ፣ ቅርጺ ሰውነተይ ናብ ቁጽሪ 8 ገጹ ዝኸደ መዓንጣ እዩ ዘለኒ። ምስ ነዋሕቲ ኢለ እኳ እንተዘይጋነንኩ፣ ሓጻር ግን ኣይኮንኩን። ናፍቖት እዮባ ስለ ዝበርትዐኒ፣ ድሕሪ 3 ወርሒ ንደሴ ተበገስኩ። ደሴ ድሕሪ ምእታው፣ ታክሲ ሒዘ ናብቲ ዘለኒ ኣድራሻ ገዛውቲ በጻሕኩ። ድሕሪ ነዊሕ ኮለል፣ ገዛ እዮብ ተሓቢረ ድሕሪ ምኹሕኳሕ፣ ሓንቲ ጎርዞ ከፈተትለይ። ሰላም በልኩዋ። ሰላም፣ እንዳ እዮብ ድዩ? ብዝተፈራረቐ ስምዒት ቃላተይ ኣንጠብጠብኩ። ሶሪ፣ እዮብ ይህሉ ዶ? በልኩዋ መሊሰ። ጽቡቕ ኣለኺ፣ ሓፍቱ እየ፣ ግን ኣይፈለጥኩኽን በለትኒ። ነቲ ዝዓበየ ሕቶይ ኣንጠልጢላ ብዘይ ምምላሳ እንዳተረበሽኩ፣ ጽቡቕ ኣለኺ፣ መማህርቱ እየ፣ ዲና ይበሃል በልኩዋ። እሺ እተዊ በሊ ኢላ መሪሓትኒ ኣተወት። ኣብ ጸግዒ ሳሎን ንኽቕመጥ ድሕሪ ምሕባር፣ ወላዲታ መጺኤን ሰላም ዛ ጓለይ በላን እሞ፣ ብመጠኑ ኣካል እዮብ ዝዳህሰሳ ኣእዳወን ብምድህሳሰይ ፍኹስ በለኒ። ኣብ ዝተሓበረኒ ኮፍ ድሕሪ ምባለይ ኣብ ፊተይ ተሰቒሉ ዝረኣኽዎ ምስሊ እዮብ ህርመት ልበይ መጅሙዕ ሂም ሂም ክትብል ጀመረት። እዮባ ደኣ ኢለ ብድድ በልኩ። ኣይተረድኣንን። ነቲ ጋሻ ኮይነ ዝኣተኽዎ ገዛ ሕፍረትን ስክፍታን ወጊድ ኢለ ናብ ስእሊ እዮብ ኣምራሕኹ። ኣእዳወይ ሰዲደ ዳህሰስክዎ። ክነብዕ ከይተረድኣኒ ውዑይ ንብዓት ኣብ ጉንቦ ኢደይ ነጠበ። ከይረአ ብስክፍታ ፊጥ ከም ዝብል ኣምሲለ ኣብ ኢደይ ብዝነበረ ሶፍት ንብዓተይ ጸረኩ። ናብ ሳሎን ተመሊሰ እዮብ ደኣ የለን ድዩ ሓተትኩ። ትብዓትን ፍርሓትን ብዝተሓዋወሶ ስምዒት። እዮብ ብስራሕ ምኽንያት ኣዲስ ኣበባ እዩ ዘሎ። ናይ ደሓን ደኣ ደሊኽዮ? ሓተታ ወላዲቱ። ኣይ ናይ ደሓን እየ፣ ዲና ይበሃል፣ መማህርቱ እየ። ብኸመይ ክረኽቦ ይኽእል? ሕቶን መልስን ኣልግብ ኣቢለ ሓተትክወን። ሓብቱ ኣብ መንጎ ብምእታው ቴሌፎን ነይራቶ፣ ሕጂ ግን ኣብ ታክሲ ከም ዝተሰረቐን ብፐብሊሽ ደዊሉ ከም ዝነበረን ሓበረትኒ። ካብ ዝነበርክዎ ዝሓይሽ ኣንፈት ስለ ዝረኸብኩ ኣይከፍአንን። ደሓን ሕዚ ኣነ ክኸይድ፣ ኣብ ዝደወለሉ ግን እዚኣ ሓባለይ ኢለ ቁጽረን ወሲደ ቁጽረይ ገዲፈለን። ድሕሪ ሰሙን ደዊለ ሓተትክወን፣ ኣይደወለን። ጸኒሐ ድሕሪ ክልተ ሰሙን ደወልኩ። ሕጂ እውን ዝተፈለየ መልሲ ኣይረኸብኩን። 10 ግዘ ምድዋል ስለ ዝተሰከፍኩ ኣብ ዝደወለሉ ናይ ግድን ክነግራለይ ሓቢረ ቴሌፎነይ ዓጸኹ። ብናፍቖት ተስፋ ምቁራጽን በኹሪ ፍቕረይ ደጊመየ ዝርኢ። ብናፍቖትን ተስፋ ምቑራጽን በኹሪ ፍቕረይ ደጊመ ዝርእየሉ ግዘ ዘብቅዐ ኮይኑ ተሰምዐኒ። ካብ ዕለታት ሓደ መዓልቲ ምስ መሓዙተይ ብቐትሪ ወጺና ናይት ክለብ ክነማሲ ቆጸራ ስለ ዝነበረና ዳርጋ ሰሙናዊ ኢና ንወጽእ። ኣብዛ ምሸት እዚኣ ግን ደስ ስለ ዘይበለኒ ብእዋኑ ንገዛይ ክኣቱ ይውስን። መሓዙተይ ካብ ዝነበርናዮ ፒያኖ ባር ናብ ካሊእ ንቐይር ክበሃሃላ እንተለዋ ሎሚ ኣብ ጽቡቕ ሙድ የለኹን ንገዛ ክኸይድ እየ ኢለየን ናብ ቤተይ ኣምራሕኹ። በዚ ተሰማሚዕና ድሮ ካብ ታክሲ ወሪደ ማዕጾ ካንሸሎና ክድክር ጀመርኩ። ክሽነና ዳርጋ ምስ ማዕጾ ካንሸሎ ለጊቡ እዩ ዘሎ። ሰራሕተኛ ገዛና ኣብ ክሽነ ስለ ዝጸንሐት ከየዳገምኩያ ከፊታትኒ። ተገሪማ ድማ ዲና ብሰላም ደኣ ብእዋኑ ኣቲኺ በለትኒ። መልሲ ከይሃብኩ ናብ መደቀሲ ክፍለይ ኣምራሕኩ። ኣብ ገዛ ሰብ ኣይነበረን። እንተፈኾሰኒ ሻወር ክወስድ ብምባል ምሳይ ዝነበረ ሓጺር ጎና፣ ካምቻ፣ ሬድ ጅቦተይ ዋላ እውን ኩስቱሞይ ከይተረፈ ካብ ነብሰይ ቀንጢጠ ኣብ ዓራተይ ደርበኽዎ። ሻወር ናይ ገዛና ምስ መደቀሲ ክፍለይ ዝለገበ ስለ ዝነበረ ከም ዝነበርክዎ ብዕርቃነይ ኣምራሕኹ። ማዕጾ ከፊተ ድሕሪ ምእታወይ ብስንባደ ወጪጨ ናብ ክፍለይ ብጉያ ተመለስኩ። ወዮ ካብ ገዛ ክወጽእ እንተለኹ ናይ ማይ ቱቦ ተበላሽዩ ስለ ዝነበረ ዘዐሪ ሰብ ከም ዝመጽእ ምዃኑ ተነጊረ። ኣነ ግን ግብ ኣቢለ ረሲዐዮ። ነቲ ብዕርቃነይ ዝረኣየኒ ሰብ ምስሉ ክቐርጽ ልበይ ብኣፈይ ክትወጽእ ነቲ ብስንባደ መዓስ ከም ዘልዓልክዋ ፎጣ ሓጻር ሽጎማኖ ኣብ ነብሰይ እናጠምጠምኩ ብላዕሊ እንተሸፈንኩ ብታሕቲ ዘይተረክብ ታሕታይ ክፋል እንተሸፈነት ላዕላይ ክፋለይ ክትሽፍን ዓቕሚ ዘይነበራ ፎጣ ክመናንሓ ጀመርኩ። ዳግማይ ናብ መደቀሲ ክፍለይ ህሩግ በለኒ። ሰንቢደ ልበይ ፈንቂላ ከይትወጽእ ክሳብ ዝስምዓ ዘሎ ኮይኑ ክስምዐኒ ጀሚሩ። ብዘይ ዝኾነ ቃል ኣብ ኣፍ ደገ ክፍሊ ተፋጢጥና ዝረኣኽዎ ክኣምኖ ስለ ዘጸገመለይ፣ ብውነይ ድየ ብሕልመይ ኣንፈርፈርኩ። ደንዚዘ ግዲ ነይረ ኣይተፈለጠንን። ሕልሚ ክኸውን ኣለዎ ኢለ ከይደምደምኩ፣ ብድምጹ ሕልሚ ዘይምዃኑ ገላጊሉኒ። ከቐብለኪ ኢሉ ናብ ኩስቱመይ ኣመልከተ። ኣብ ዝነበርክዎ ተኣኒደ ስቕ ኣይመለስኩሉን። ካባይ ዝኾነ መልሲ ብዘይምርካቡ ከይዓጠጦ ናብ ዓራተይ ድሕሪ ምምራሕ ኮስቱመይ ኣልዒሉ ናብ ኣፍንጭኡ ኣጸግዖ። ደስ ዝብል ጨና በለኒ ብድፍረት። ብድሕርዚ ካብ ጽፍሪ እግረይ ዝጀመረ ተዘዝታ ማዕበል ክሳብ ጸጉሪ ርእሰይ ከንፈርፍር ጀመረ። ብሑቐይ ረሃጽ ኮረር ኢሉ ክሳብ ደንደስ መቐመጫይ ክወርድ ተፈለጠኒ። ብኽልተ መታልሕ ምዕጉርተይ ዝዛረየ ውዑይ ንብዓት ንኽደርዝ ኢዱ ድሕሪ ምስዳድ ዓይኒ ንዓይኒ ተገጣጠምና። ዲና በለ ብስንባደ ኣብ ጸጋማይ ኢዱ ዝነበረ ሜትሮ እንዳሸንደወ። ኣብ ማቴኔላ ጨርባሕባሕ ዝብል ድምጺ ብረብ በለኒ። ብእወታ ርእሰይ ድሕሪ ምንቕናቕ ነታ ንሕፍረተይ ንምሽፋን ልዕሊ ዓቕማ ክመጣጥጣ ዝጸናሕኩ ፎጣ ካብ ኢደይ ክትሰቶኽ ከይተፈለጠኒ ኣብ ባይታ ረኣኽዋ። ኣይ ፍርሒ፣ ኣይ ስንባደ። በእዳወይ ኣየናይ ክፍሊ ኣካላተይ ከም ዝሽፍን ጠፊኡኒ። ላዕልን ታሕትን በልኩ። እንተ ንሱ ግን ከም ሓወልቲ ደሪቑ ካብ ምጥማት ነቶም ንኽዓግቶም ዝጋደሎም ዝነበረ ንብዓቱ ኣብ ደረት ኣዒንቱ ቀምበይበይ ክሳብ ዝብሉ ኣይተቓወሞምን። ኣመና በኸየ። ከናፍሩ እንዳነኸሰ በእዳዉ ርእሱ ክሕዝ ድሕሪ ምጽናሕ ኣብ ብርከይ ተደፊኡ ክነኽነኽ ጀመረ። ነቲ መሸፈኒ ሕፍረተይ ዝነበረ ፎጣ ኣልዒሉ ናባይ ብዘይምጥማት ኢዱ ሰደደለይ። ንሒዝዎ ዝነበረ ፎጣ ገዲፈ በእዳወይ ንኽትስእ ገበርክዎ። ፊት ንፊት ደረቕና። ነቲ መሸፈኒ ሕፍረተይ ዝነበረ ፎጣ ኣልዒሉ ናባይ ብዘይምጥማት ኢዱ ሰደደለይ። ንሒዝዎ ዝነበረ ፎጣ ገዲፈ በእዳዉ ንኽትስእ ገበርክዎ። ፊት ንፊት ደረቕና። ነቲ ኣብ መንጎና ሰፊኑ ዝነበረ ስቕታ ዝሰብር ቃል ካብ መኔና ይውጻእ? ንስቕታና ብዝሰብር ድፍረት ብዕርቃነይ ኣብ ሕቑፍኡ ተጠምጠምኩ። ከም ሕፃን ኣብ ሕቑፎ ኮይነ ተነኽነኽኩ። ኣመና በኽየ። ብድሕሪ እዚ ተሰኪሙ ናብ ዓራት ድሕሪ ምድብራይ ብዘገርም ፍጥነት ክዳውንቱ ቀልጢፉ ብምውጻእ ናብቲ ብዕሩቑ ዝነበረ ነብሰይ ተደመረ። ብድሕሪ እዚ ደስ ዝብል ናይ ፍቕሪ ቅልስ ዝኾነ ኣበይ እሞ ነይረ? ኣበየ ነይረ? እዚ ሰብ መን ይመስለኩም? እዮበይ ንገዛና ማይ ንኸዕሪ ተራኺብና። ደስ ዝብል ፍጻመ።